እግዚአብሔር አቦን ወድን መንፈስ ቅዱስን ሓደ አምላኽ መንፈሳዊ ዜና ሐምለ 2016 ዓመተ ምህረት ግዝ ካብ ገሊላዊት ሰላማዊት ኦርቶዶክሳዊት መንፈሳዊት ቻነል በመጀመርታ ነጥብታቱ ቅድስት ኦርቶዶክስ ተዋህዶ ቤተክርስቲያን ኤርትራ ንጾመ ፍልሰታ በጸሎትን ንስሐን ክኽበር ጸውያ ቅድስት ኦርቶዶክስ ተዋህዶ ቤተክርስቲያን ኢትዮጵያ ጾመ ፍልሰታ ምእመናን በንስሐን ጸሎትን ስለ ሀገር ዘሎ ኩነታት በጸሎት ክዝከር አተሐሳሲባ ፖፕቲክ ቤተክርስቲያን ግብጺ ንጾም ቅድስት ድንግል ማርያም ዝምልከት መግለጺ አውጽያ ቅድስት ኦርቶዶክሳዊት ተዋህዶ ቤተክርስቲያን ሶርያ ንጾም ፍልሰታ ዝኸውን መንፈሳዊ መርሃ ግብርን ሰላምን ሰርያ ቅድስት ኦርቶዶክሳዊት ተዋህዶ ቤተክርስቲያን ማላንካራ ሂንዲ ንጾም ማርያም በወግዒ ምጅማሩ ሐቢራ አርማናዊት ቅድስት ኦርቶዶክሳዊት ተዋህዶ ቤተክርስቲያን ንበዓል እርገት ዝኸውን ምድላዋታ አፍሊጣ ናብ ዝርዝራቱ ምስና ሓልፍ ቅድስት ኦርቶዶክስ ተዋህዶ ቤተክርስቲያን ኤርትራ ንጾም ፍልሰታ ብጸሎትን ንስሐን ክኽበር ጸውያ ቤተክርስቲያን ኦርቶዶክስ ተዋህዶ ኤርትራ አመንቲ ጾም ፍልሰታ ቅድስት ድንግል ማርያም ብጾምን ብጸሎትን ብንስሐን ብምጽዋትን ክፍጽሙ አዘኻኺራ እቲ ን16 መዓልት ዝቕጽል ጾም ኣብ አብያተ ክርስቲያናት ብቅዳሴን ማህሌትን ሰዓታትን መንፈሳዊ ትምህርትን እናተኸብረ ክጸንሑ ቅድስት ቤተክርስቲያን ኣብ ዝሕለፈቶ መልእኽቲ አመንቲ ካብ ክፋእ ግብርን ዘይግቡእ ባህርያትን ርሒቆም ብፍቕርን ትሕትናን ዝተጸገሙ ብምሕጋስ ጾሞም ክፍጽሙ አተሐሳሲባ ጾሞ ፍልሰታ በዓል ቅድስት ድንግል ማርያም ብቅዳሴ ምስጋናን ክዛዘም ትጽቢት ይግበረሉ ቤተክርስቲያን ኦርቶዶክስ ተዋህዶ ኢትዮጵያ ጾሞ ፍልሰታ ካብ አጋ መጀመርቱ ጀሚሩ ኩለን አብያተ ክርስቲያናት ብቅዳሴን ጸሎትን ማህሌትን መንፈሳዊ ትምህርትን እናተኸብረ ከም ዝጸንሕ አፍሊጣ ኣብ መልእኽታ ምእመናን ብጾምን ብንስሐን ብምጽዋትን ብምሕረትን ብምትሕጋዝ ክፍጽሙ ከምኡ ድማ ሰላም ስለ ዘሎ ኩነታት ሃገር ሓድነት ንህዝቢ ክጽልዩ አተሐሳሲባ ቤተክርስቲያን እዚ ጾም መንፈሳዊ ህይወት ምዕባልን ንኣምላኽ ብንስሐ መቕራብን ዓቢ ዕድል ምዃኑውን አስሚራትሉ ግብጻዊት ኮፕቲካዊት ኦርቶዶክስ ተዋህዶ ቤተክርስቲያን በብዓመቱ ካብ ነሐሰ 7 ክሳብ ነሐሰ 22 ዝጸንሕ ጾም ቅድስት ድንግል ማርያም ንምእታው ዘተሓሕዝ መግለጺ አውጽያ እታ ወግዓዊት መርበብ ሓበሬታ ቤተክርስቲያን ንምእመናን ኣብቲ 15 መዓልት ዝካየድ ሱባኤ ብንጽፈት ክሳተፉ ኣብ ናይ ጸሎት ስነ ስርዓት ድማ ክርከቡ ጸውያ ናይ ሶርያ ኦርቶዶክስ ተዋህዶ ቤተክርስቲያን ካብ ነሐሰ 1 ጀሚሩ ንዝጅመር እርገት ቅድስት ድንግል ማርያም ጾም ዝምልከት መርሃ ግብርታታ ብወግዒ አፍሊጣ ኣብቲ ብወግዓዊ መርበብ ሓበሬታ እታ ቤተክርስቲያን ዝወፀ መግለጺ ከም ዘመልክቶ ኣብ ዓለም ለኻዊ ደረጃ ዝርከባ አህጉረ ስብከታት ፍሉይ መርሃ ግብር ጸሎት ከካይዳ መምርሒ ተዋሂቡ ኣሎ ኣብዘናይ ሱባኤ መዓልታት ምእመናን ንሰላም ሃገር ንጽንዓት ስድራቤትን ንዝተጸገሙ ሰባትን ቅድሚት አሰሊፎም ክልሙኑ ጻውዒት ቀሪቡ ኣሎ ናይ ሂንዲ ማላንካራ ኦርቶዶክስ ተዋህዶ ቤተክርስቲያን ን15 መዓልት ዝጸንሕ ጾመ ማርያም ኣብ መርበብ ሓበሬታኣ አፍሊጣ ኣብ ትሕቲታ ሃገረ ስብከት ዝርከባ አብያተ ክርስቲያናት ማህበረ ምእመናን ኣወሃሂደን ካብ ነሐሰ 1 ጀሚሩ ዕለታዊ መርሃ ግብር ሱባኤን ስርዓተ ቅዳሴን ክካየድ ኣውጃ መምሃራን ወንጌል እውን ምእመናን ንትሕትናን ንጽህናን ድንግል ማርያም ከም ኣብነት ብምውሳድ ብጾም ክጽንዑ መዘኻኸሪ ኣቕሪቦም ናይ ኣርመን ኦርቶዶክስ ተዋህዶ ቤተክርስቲያን ነቲ ዓብይ በዓል እርገት ድንግል ማርያም ናይ ሱባኤ ሰሙን ኣመልኪታ መግለጺ ኣውጽያ ኣብቲ ወግዓዊ መርበብ ሓበሬታ እታ ቤተክርስቲያን ከም ዝሰፈረ እቲ በዓል ብድንቀት ከም ዝኽበር ተሓቢሩ ኣሎ ምእመናን ኣብቲ ናይ ምድላው ሰሙን ካብ ዝቐረበሉ መንፈሳዊ መርሃ ግብራት ብተወሳኺ ኣብ ዕለተ በዓል ዝካየድ ታሪኻውን ባህላውን ስነ ስርዓት ወይኒ ምብራኽ ተኻፈልቲ ክኾኑ ጻውዒት ቀሪቡሎም ነዚ ዕለት እዚ ዝተዳለወ መንፈሳዊ ዜና ኣብዚ ይዛዝም ክብሪ ንእግዚአብሔር አምላክ ድንግል ንዝኾነት ወላዲቱ ክቡር ንዝኾነ መስቀሉ አሜን